ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባትና ትከታተሉ ዘለኹም፣ እዚ ኣቢቲ ሜድያ እዩ። መደባትና ብምጅማር ሳብስክራይብ፣ ሸር፣ ላይክ፣ ኮመንት ብምግባር መደባትና ጀምርዎ። ናይ ሎሚ ተኸታታሊ ዝነበረ ቱር ዲ ፍራንስ ስቴጅ 1 ብቀዳማይ ደረጃ ተሰሪዑ ዝነበረ መድረኽ እዩ። ቀንዲ ነገራት ከኣ ንብጫ ማልያ ዝውክል መደብ እዩ ነይሩ። እምበኣር ከኣ ሎሚ ከም ትርእይዎ ኣለኹም ቅጽበታዊ ውድድር ጁልየን ኣላፊሊፕስ ክዕወተላ ከሎ፣ ነዚ ጸወታ እዚ ቢንያም ግርማይ ኣብ ቀዳመይቲ ግሩፕ መሪሑ 1 ን5 ብዝብል ቅጽል ተጸዊዑ ዘሎ ነብሪ ጎልጎል ሃገርና። እምበኣር ከኣስ ሎሚ እውን ከም ናይ ዓሚ ቱር ዲ ፍራንስ ናተያ ይብለና ስለ ዘሎ፣ ኩላትኩም ኣብ ወጻኢ ሃገር ብፍላይ ኣብ ፈረንሳን ቤልጅሙን ትቕመጡ ከኣ ንቢንያም ግርማይ ደገፍኩም ኣይፈለየና። ደጊመ ደጋጊመ ቢንያም ግርማይ። እዚ ኮይኑ ግን ካብ ቱር ዲ ፍራንስ ካብተን ሰለስተ ማልያታት ከየምለጠ፣ እምበኣር ከኣ ሕጂ ነታ ጻዕዳ ማልያ ሒዝዋ ስለ ዘሎ ቢንያም ግርማይ እምበኣር ከኣስ እዚ ዓቢ ታሪኽ እዩ። ኣብ ቱር ዲ ፍራንስ ንኻልኣይ ግዜ ካልእ ዓይነት ማልያ ካብ ቀጠልያ ናብ ጻዕዳ ማልያ ብምስግጋሩ ሓደ ዓወት እዩ። ንኣፍሪቃን ንሃገር ኤርትራን ዓቢ ክብርን ዝናን ዘለዎ መድረኽ እዩ። እምበኣር ከኣስ ቢንያም ግርማይ ደገፍኩም ኣይፈለየና እንዳበልና ደጊመ ደጋጊመ ንቢንያም ግርማይ ጉድ ላክ፣ ጽቡቕ ዕድል ይምነየሉ። መጀመርታ ነቲ ኣጀሚሩ ዘወድኦ ጎይታናን መድሓኒናን የሱስ ክርስቶስ እናመስገንና ተመስገን ብምባል ከኣ ኣብ ኮመንት ነዕለቕልቆ። ቱር ዲ ፍራንስ ቀጠልያ ማልያ ናባና እያ፣ ጸገም ዝበሃል ነገር የብሉን። ናይ ኢንተርማርሽ ጉዳይ ከኣ ባዕልና ክነስተኻኽሎ ኢና፣ እቶም ኤርትራውያን ማለት እዩ። ከይንጭነቕ።